عزو السلام تنايب صحكم بيتسب مستيات بيتنا 25 لكاتيت كلتشحن 21 مشت مساخم زلخو عدالاو نقرب النزمدب زكاريس كبر أبي اوانا وحابريت هلنا مسانا صنحو ሰራዊት ኤርትራ ኣብ ከተማ ኣክሱም ኣማኢት ሰለማውያን ሰባት ከም ዝቀተለ ሎሚ 25 ለካቲት 2021 ኤምነስት ኢንተርናሽናል ኣብ ዘውፅኦ ጸብጻብ ሓቢሩ። ኤምነስት ኣብዚ ሰሙን እዚ ብዛዕባ ኣክሱም ሓድሽ ጸብጻብ ሒዙ ክወፅእ ምዃኑ ሓቢሩ ነይሩ እዩ። ንሕና እውን ኣብ ናይ ሎሚ ቀትርፈ ነወና ነቲ ጸብጻብ ሒዝና ክንምለስ ምዃንና ሓቢርና ነርና ኢና። ሰራዊት ኤርትራ ኣብ መወዳእታ ወርሒ ሕዳር ናይ ዝሓለፈ ዓመት ኣብ ከተማ ኣክሱም ኮነኢሉ ኣልማማ ደብደባት ከም ዘካየደ በዚ ከዓ ሆስፒታላት ማእከላት ሕክምና ንግዳዊ ትካላትን መንበረ ኣባይትን ኣብ ምቅፃልን ምዝማትን እውን ከም ዝተዋፈረ እቲ ሎሚ ዝወፀ ጸብጻብ ኣመልኪቱ። እዚ ኣብ ኣክሱም ዝተፈፀመ ግፍዕታት ብናይ ኩናት ገበን ዝኽስስ እዩ ዝበለ እቲ ኣህጉራዊ ተጠባቒ ሰብኣዊ ትካል ሕቡራት ሃገራት ነቲ ኣብታ ከተማን ካልእ ክፋል ትግራይን ዝተፈፀመ ገበናት ከጻሪ ሓቲቱ ኣሎ። ኤምነስቲ ኢንተርናሽናል ሰራዊት ኤርትራ ኣብ ጎደናታት ከተማ ኣክሱም ብዓይኒ የብለይ ስኒ የብለይ ከም ዝተኮሰን ገዛ ገዛ ብምእታው እውን ገበናት ከም ዝፈፀመ ዝጠቐሰ ኮይኑ ናይ ሳተላይት ኣሳእል እውን ነቲ ክበሃል ፀንሐ ብዝግባእ ቀሪፁ ሰኒድዎ ከም ዘሎ ሓቢሩ። እዚ ከምዚ ኢሉ እንከሎ ኣብ ትግራይ ግጀት ኣብ ዝተባህለ ሓውሲ ከተማ ኣስታት 500 ኣባይቲ ኮነኢልካ ክቃፀል ከም ዝተገብረ ብመርትዖ ሳተላይት ዝተደገፈ ኣሳእል ይወፅእ ኣሎ። እቲ ዝተቃፀለ ኣባይቲ ብከቢድ ብረት ወይ ብነፈርቲ ኩናት ዘይኮነ ኮነኢልካ ብሓዊ ከም ዝተቃፀለ እውን ተፈሊጡ ኣሎ። ከተማ ኣክሱም ኣብ ታሪክ ናይቲ ኣብ ዓለምና ዓብዪ ዝና ዝነበሮ ንግስነት ኣክሱም ዋና ከተማ እያ ነይራ። እዛ ከተማ ኣብ ሰሜን ትግራይ ዝተደኮነት ኮይና ካብ ከተማ ኣዲስ ኣበባ ናይ 40 ኪሎ ሜትር ካብ ከተማ መቐለ ናይ 248 ኪሎ ሜትር ካብ ደባት ኤርትራ ከዓ ናይ 62 ኪሎ ሜትር ርሕቀት ኣለዋ። ነበርቲ ከተማ ኣክሱም ከባቢ 90 ሓቢሎም ይግመቱ። ኣብታ ከተማ ካብ ዩኒቨርሲቲ ጀሚርካ ካልኦት ናይ ትምህርትን ጥዕናን ትካላት ነይሮም እዮም። ምዕርፎ ነፈርቲ ከተማ ኣክሱም እውን ኣዝዩ ፅቡቕ ኣገልግሎት ዝህብ ዝነበረ ደኣ ይኹን እምበር ሎሚ በቲ ዝተኻየደ ኩናት ዓኒ ኣብ ወርሒ ሕዳር ገበናት ኩናት ዝተፈፀማ ከተማ ኣክሱም ቅድሚ ሕጂ ኣብ ወርሒ ሕዳር ዓመታዊ በዓል ሕዳር ፅዮን ካብ ዕሉ ንዝመፁ ነጋድያን ክትቅበል ኣብ ምሽብሻብያ ትፅመድ ነይራ። ከተማ ኣክሱም ኣብ እምነት ክርስትና ዓብዪ ትርጉም ዝወሃባ ቅድስቲ ከተማ ምዃና እዩ ዝንገረላ። እቲ መስሕብ በፃሕቲ ሃገር ዝኾነ ብዘደንቕ ኣገባብ ካብ ሓደ እምኒ ዝተቐርፀ ሓወልትታታ ኣብ ፊት ቤተ ክርስትያን ቅድስቲ ማርያም ፅዮን ደው ኢሉ ይርከብ። እቲ ሓወልትታት ኣዝዩ ከቢድን ካብ ቦታ ናብ ቦታ ንምግዓዙ ኣሸጋር እንዳ ይኹን እምበር ጣልያን ንሓደ ካብቶም ሓወልቲ ብመርከብ ፅዒኑ ናብ ኢጣልያ ወሲድዎ ነይሩ እዩ። ድሓር ግን ህዝባዊ ወያነ ሓርነት ትግራይ ናብ ስልጣን ምስ መፀ እቲ ሓወልቲ ናብ ግቡእ መበቆላዊ ቦትኡ ተመሊሱ። ኣብ ከተማ ኣክሱም እቲ ህወቱ ዝጠፍአ ሰብ ብዓብኡ ዝሕዝ እንዳ ይኹን እምበር እቲ ከተማ ከም ከተማ ከምዚ ዝኣመሰለ ሽግር ክገጥማ ዝሕምም እዩ። ውድብ ሕቡራት ሃገራት ገበናት ኩናት ብመን ከም ዝተፈፀመ ብዝግባእ ኣፃሪው ንገበነኛታት ናብ ፍርዲ ክቐርብ እንተዘይክኢሉ ከዓ ካብቲ ዝተፈፀመ መጥቃዕቲ ዝኸፍእ ምጉዳል ፍትሒ ክንርኢ ኢና ማለት እዩ። እቲ ገበን ብመን ይፈፀም ብዘይገድስ ኣብዚ መዋእል እዚ ከምዚ ዓይነት ተግባራት ዝፈፀመ ኣካል ግን ናብ ሕጊ ክቐርብ ግድን ክኸውን እዩ። ብዘይካዚ ሕጂ ናይ ኤምነስቲ ጸብጻብ ናይቶም ትማሊ ናብ ትግራይ ኣትዮም ዘለዉ ናይ ኣህጉራውያን ማዕከናት ዜና ጋዜጠኛታት ጸብጻብ እውን ኣብ ቀረባ ክንሰምዕ ኢና። መንግስቲ ኢትዮጵያ ነቶም ናብ ትግራይ ኣትዮም ዘለዉ ጋዜጠኛታት ካብ ከተማ መቐለ ከውፆም ድዩ ወይስ ካብታ ከተማ ክመልሶም እዩ ገና ዝተፈልጠ ነገር የለን። ናብ ከተማ ኣክሱምን ካልኦት ናይ ኩናት ገበናት ዝተፈፀመለን ቁሸታትን ዓድታትን ኣትዮም ክፅሕፉ ግን ፀቕጢ የድል ኣሎ። ሳነይ ምን ይዘ ኣፅወኒ ኣይሰገድን ኣነ
ኣብጣኦt መላኺ ኣጣውኽ ግና መሰለይ ፍጥሒ ኣንታይ ገዲስዎን ዝብለኒ ካንቱ ፍርሒ ወቕትዎ ዝሓበ እቓሉ ዘገሞዝ መሽመሻ ቆስሉ ሕልናይ ቆሶ ቀም ነፍሲ ንባዕሉ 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 ሕልናይ ቆሶ ግብርና ኮይኮንም ባልተበላፂ ሰብና ተፈአ ብጽላም ንጋሲ ፍሕወና በልና ከምዘይብልና ዓዲ ከይመስለና ስቕታ ይኮነን መልሲ ከብ እስሃብ ልቦና ስመስሎ ኣገብ ዘይምባሉ ሓበንዩ ስኣስሉ ኣንዛሱ ግኡ ፍጹም ዘይኣጦ ንሱ ተታለለን ክሰልጦ ትንበልና በሉን ተገደዱ ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብጣኦት መላኺ ኣጣውኽ ግና ንመሰለይ ፍጥሒ እንታይ ገዲስዎን ዝብለኒ ካንቱ ፍርሒ ወቕትዎ ዝሓበ እቓሉ ብዕኻሰ ዘገቦ ዝመሽመሻ ቆስሉ ሕልናይ ቆሶ ቀም ነፍሲ ንባዕሉ ሕልናይ ቆሶ ቀም ነፍሲ ንባዕሉ ሕልናይ ቆሶ ቀም ነፍሲ ንባዕሉ ቀም ነፍሲ ንባዕሉ ሕልናይ ቆሶ ቀም ነፍሲ ንባዕሉ ግብርና ኮይኮንም ባልተበላፂ ተፈአ ብጽላም ንጋሲ ፍሕወና በልና ከምዘይብልና ዓዲ በለስከይ መስለና ስቕታ ይኮነን መልሲ ከብ እስሃብ ልቦና ዝመስሎ ኣገብ ዘይምባሉ ሓበንዩ ስኣስሉ ኣንዛሱ ግኡ ፍጹም ዘይኣጦ ንሱ ተታለለን ንኡ ክሰልጦ ካብ እስሃብ ልቦና ዝመስሎ ኣገብ ዘይምባሉ ሓበንዩ ስኣስሉ ኣንዛሱ ግኡ ፍጹም ዘይኣጦ ንሱ ተታለለን